ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን፣ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና እዩ። ሎም በዚ መዓልቲ እዚ ንካፈሎ ክርስትና ናይ ዕረፍቲ ህይወት እዩ ዝብል እዩ። ክርስትና ናይ ዕረፍቲ ህይወት እዩ። መጽሓፍ ቅዱስ ክዛረብ ከሎ ማቴዎስ 11፣ "ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ኸዕርፈኩም ናባይ ንዑ።" ርኢኹም? ክርስትና ኣብኡ ድጀመርናዮ ህይወት እዩ። ኣብ ክርስቶስ ድጀመርናዮ ህይወት እዩ። ስለዚ ኣብኡ መጺና እንታይ ዓይነት ህይወት ከም ንነብር ጎይታ ይነግረና ኣሎ። "ናባይ ንዑ" እንታይ ክንገብር? "ክዕርፈኩም" እዩ ዝብል ተባሃለ። "ናባይ ንዑ ክዕርፈኩም፣ ኣነ ለዋህ እየ፣ ልበይ እውን ትሑት እዩ፣ ኣርዑተይ ፈኪስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም።" ኢየሱስ ክርስቶስ ስለ ኣብኡ መጺኻ ዝንበር ህይወት ብትኽክል ከመይ ዓይነት ህይወት ምዃኑ ነጊሩና። ሓደ ናይ ዕረፍቲ ህይወት ኢልዎ፣ ካልኣይ ከቲ ዝገርመኩም ቀሊል ኢልዎ። ርኢኹም? ብዙሕ ግዜ ክርስትና ከቢድ ምዃኑ ተነጊሩ ክኸውን እዩ። እመኑኒ፣ ኢየሱስ እዩ ዝፈልጦ ክርስትና እንታይ ዓይነት ህይወት ከም ዝኾነ። ኢየሱስ እዩ ዝፈልጦ ኣብኡ መጺኻ ዝንበር ህይወት ከመይ ዓይነት ህይወት ከም ዝኾነ። ዋና ናይቲ ህይወት ባዕሉ ክዛረብ ከሎ እንታይ ኢሉ? "ኣባይ መጺኹም ትነብርዎ ህይወትስ ናይ ዕረፍቲ" ኢሉ። "ኣባይ መጺኹም ትነብርዎ ኸ ፈኪስን ቀሊልን" ኢሉ። ከቢድ ህይወት፣ ናይ ጻዕሪ ህይወት ኣብኡ ኸይመጻኻ ትነብሮ ህይወት እዩ። ርኢኹም? ክርስትና ግን ናይ ዕረፍቲ ህይወት እዩ። ንምንታይ መሲልኩም? ክርስትና እሱ ብኣኻ ክነብር ከሎ እዩ። ክርስትና ህይወቱ ህይወትካ ክኸውን ከሎ እዩ። ክርስትና ዓቕሙ ዓቕምኻ ክኸውን ከሎ፣ ከኣልነቱ ከኣልነትካ ክኸውን ከሎ። ስለዚ ምንም ደፍርሕ ነገር የለን። ምንም ኣብ ጻዕሪ ደእቱ ነገር የለን። ንምንታይ ተልካኒ? ኦሬዲ ብናትካ ዓቕሚ ኮንካን ትነብር። ብናቱ ዓቕሚ ኢኻ ትነብር። ብናቱ ጥበብ ኢኻ ትነብር። ብናቱ ህይወት ኢኻ ትነብር። ስለዚ ሙሉእ ብሙሉእ ኣብኡ ተወኪልካ ትነብሮ ህይወት እዩ። እቲ ካብኡ ወፂኻ ትነብሮ ግን ብገዛእ ርእስኻ ትነብሮ ህይወት እዩ። ብዓቕምኻ ትነብሮ ህይወት እዩ። ይሲ ዳስ ዋይ ብዓቕመይ ዝነብሮ ህይወትን ብናቱ ዓቕሚ ዓቕመይ ገይረ ዝነብሮ ህይወትን ብጣዕሚ ፍልልይ ኣለዎ። ኢየሱስ ጎይታ እዩ። ስለዚ ኣብ ክርስትና ምስ መጻና ህይወት እንተ ደኣ ይኸብደና ኣሎ ኢልና ንሓስብ ኣለና ኮይንና፣ ምኽንያቱ ብዙሓት ሰባት ከምኡ ኢሎም ስለ ዝዛረቡ፣ ናብ ጎይታ ምስ መጻኹ መከራ ገዲዱ፣ ናብ ጎይታ ምስ መጻኹ ከምዚ ኮይኑ፣ ናብ ጎይታ፣ let me tell you፣ ብትኽክል ነቲ መጺኹሞ ዘለኹም ስለ ዘይትፈልጥዎ እዩ። እምበር ነቲ መጺናዮ ዘለና ህይወት ናይ ብሓቂ እንተ ንፈልጦ ነርና፣ ኤክሳይትድ ምኾንና ነርና፣ ምተደነቕና ነርና፣ ኢንጆይ ምገበርናዮ ነርና፣ ምተሓጎስና ነርና። ብጎይታ ኩሉ ግዜ ተሓጎሱ እኳ እዩ ዝብል። ኣብኡ መጺኻ ጭንቀት የለን፣ ኣብኡ መጺኻ ከርተት የለን፣ ኣብኡ መጺኻ ፍርሒ የለን። ስለዚ ከመይ ኢልኪ ኢኺ ናብ ጎይታ መጺኺ ከምዚ ኮይነ ትብሊ? ብትኽክል መጺኺ እየ ዘለኹ ጎይታ ኣይተምሃርክዮን ማለት እዩ። እሱ ናይ ሰላም ምንጪ እዩ፣ ንሱ ናይ ዕረፍቲ ቦታ እዩ፣ ንሱ ናይ ሓጎስ ስፍራ እዩ። ኣብኡ መጺኻስ ኤክሳይትድ ክትከውን ኣለካ፣ ክትድነቕ ኣለካ፣ ክትዓርፍ ኣለካ። ስለዚ ክርስቲያኒቲ ብትኽክል ነዚ ናይ ዕረፍቲ ህይወት እንዳስተማቐርካ፣ ኢንጆይ እንዳገበርካ ዝንበር ህይወት እዩ። ኣነ ርግጸኛ ኮይነ ነግረኩም ኣለኹ፣ ክርስትና ሓለፋ ማንም ዝጠዓመን ዝመቀረን እንደገና ድማ ዝቐለለን ህይወት እዩ። ብጣዕሚ ቀሊል ህይወት እዩ። ንምንታይ? እቲ ኸቢድ ነገሩ ጎይታ ዓጺዎ እዩ። እቲ ከርተቱ ጎይታ ዓጺዎ እዩ። እቲ ክብደቱ ጎይታ ኣልይዎ እዩ። ንህዝቢ ኣምላኽ ሓንቲ ሰንበት ተሪፋትሎም ኣላ ኢሉና እዩ። ርኢኹም? ንሕና ኣብ ሰንበት ኣብ ዕረፍቲ ኢና ተወሊድና። ስለዚ ሎሚ ሓደ ነገር ክነግረኩም፣ እንተ ደኣ ክርስትናኹም ደይተስተማቕርዎ ኣለኹም ኮንኩም፣ ኣብ ጎይታ ምህላውኩም በዚ ነገር እዚ እንተ ደኣ ኣዚኹም ደይትድነቑ ኣለኹም ኮንኩም፣ ብትኽክል ኣይትመሃሩን ዘለኹም፣ ብትኽክል ኣይተረዳእኩሞን ዘለኹም፣ ብትኽክል ሓቀኛ ፍልጠት ኣይሓዝኩምን ዘለኹም። ምኽንያቱ ኣብ ሓደ ቦታ ምህላውካ ኣኻሊ ኣይኮነን። ነቲ ዘለኻዮ ቦታ ንዕኡ ዝኸውን ናውሌጅ ከዓ የድሊ እዩ። ምኽንያቱ እዚ ኣብ ክርስቶስ ኣቲናዮ ዘለና ህይወት ብፍልጠት ናይ ክርስቶስ ኢና ኣብ ህይወትና ንነብሮን ነስተማቕሮን። ክርስትና ናይ ዕረፍቲ ህይወት እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።